ዓመታዊ ኣብ ቡርኪና ፋሶ ዝካየድ ውድድር ፊልም ብሶቲጊ ዝፍለጥ። ከም ዝፍለጥ ኣብ ዝሓለፈ እዋን ብክልተ ፊልም ኤርትራ ተወዳዲራ ከም ዝነበረት ይዝከር። ኣብዚ ናይ ሎሚ ዓመት እውን ሸውዓተ ፊልምታት ዝፈረያ ኣብዚ ውድድር ናይ ሶቲጊ ንኽሕጸያ ተረቑሐን ኣለዋ። ዝኸበርኩም ተኸታተልትና፣ ሓንቲ ካብተን ሸውዓተ ፊልምታት ሰዓረ ኣብ እትብል ፊልም ተዋሳኣይ ስነ ጥበበኛ ሰዓረ ፍጹም ከም ሕጹይ ኣብ ሰለስተ ካታጎሪ ወይ ሰለስተ ምድብ ተሓጽዩ ከም ዘሎ ዝፍለጥ እዩ። በዚ ኣጋጣሚ እዚ ኣብ ንኡስ መደብ ጋሻ ማእገር ንወግዓዊ ካሜራማን ናይ ሶቲጊ ዝኾነ ሳምሶም ገብረ እግዚኣብሄርን ምስ ተዋሳኣይ ሰዓረ ፍጹምን ዝተኻየደ ዕላል እዩ ክስዕብ። ንምሉእ ምክትታል ናብ ንኡስ መደብ ጋሻ ማእገር ከሕልፈኩም። ሰላም ዝኸበርኩም ተኸታተልቲ መደብ ማእገር፣ ብፍላይ ድማ መድረኽ ዕዱም ጋሻ ማእገር፣ ከመይ ትቕንዩ? ንሎሚ ክልተ ዕዱማት ኣጋይሽ ሒዘ መጽየ ዘለኹ። ናይ ሎሚ ዕዱማትና ከም ዝፍለጥ ኣብዚ ቅንያት እዚ ከም እንሰምዖን እንርእዮን ዘለና ማለት እዩ፣ ፊልም ሳዕረ ኣብ ውድድር ሶቲጊ ተወዳዲራ። ኣብኣ ድማ ከም ቀንዲ ገጸ ባህሪ ኮይኑ ዝዋሳእ ተዋሳኢ ሳዕረ ፍጹም ድማ ኣብ ሰለስተ ምድብ ተሓጽዩ ኣሎ። ንሓፈሻዊ ብዛዕባ እቲ ውድድርን ከምኡ ድማ ሓፈሻዊ ትሕዝቶ ናይታ ፊልም እንታይ ከም ዝመስል ኢና ምስዞም ዕዱማት ኣጋይሽና ክንዕልል። ዕዱማተይ ከምቲ ኣቐዲመ ዝገለጽክዎ ስነ ጥበባዊ ሳዕረ ፍጹምን ከምኡ ድማ ከም ወግዓዊ ሰኣላይ ወይ ድማ ከም ወግዓዊ ካሜራማን ኣብ ውድድር ሶቲጊ ኮይኑ ዝሰርሕ ዘሎ ሳምሶም ገብረ እግዚኣብሄር እዩ ክኸውን። ብመጀመርያ ኣዝየ ዘመስግነኩም ነዚ ቃለ መሕተት እዚ ፍቓደኛ ኮንኩም ካብቲ ዘለኩም ግዜ ነዚ ሓፈሻዊ መብርሂ ክትቡና ብምጻኹም ብሽመይን ብሽም ኩሎም ተኸታተልቲ መደብ ማእገር ከመስግነኩም ይፈቱ። ሓራይ፣ ከም መእተዊ ክኾነና ንኹሉ ሕብረተሰብ ወይ ድማ ብሩህ ክኸውን፣ ሓፈሻዊ እዚ ውድድር እዚ እንታይ ዘጠቓልል ወይ ድማ ብዛዕባ እዚ ውድድር ድሕረ ባይታ ብሕጽር ክንገልጽ ማለት እዩ። እወ፣ ከምቲ ዝፍለጥ ሶቲጊ ኣብ ዌስት ኣፍሪካ ኣብ ቡርኪና ፋሶ ዝካየድ ናይ ፊልም ፌስቲቫል እዩ፣ ፊልም ኣካዳሚ እዩ። ሶቲጊ ሻብዓይ ግዜ እዩ ሎሚ ዓመት ዝጽምብል ዘሎ። ኤርትራ ከም ሃገር ከዓ ንኻልኣይ ግዜ ኢና ኣብኡ ንካፈል ዘለና። ካልኣይ ዝዓበየ ፊልም ፌስቲቫል ናይ ኣፍሪካ ተበልናዮ ምግናን ኣይኮነን። ድሕሪ ፌስፋኮ ዝበሃል ልዕሊ 53 ዓመት ዝገበረ ዓብዪ ናይ ፊልም ፌስቲቫል ኣብ ሱን ኣብ ቡርኪና ፋሶ እዩ። ካብኡ ተወልደ ወይ ከዓ ናቱ ኣካል ከዓኒ ሶቲጊ ዝበሃል ፊልም ኣዋርድ ን7 ዓመት ሕጂ ይካየድ ኣሎ ሎሚ ዓመት ማለት እዩ። ሓራይ ጽቡቕ። ኣብዚ ሎሚ ዓመት እዚ ዝተኻየደ ማለት እዩ፣ ክንደይ ዝኣኽላ ስነ ጥበባዊ ፍርያት ናይ ሃገርና እየን ኣብዚ ውድድር እዚ ተሳቲፈን ነይረን? እወ፣ ዓሚ ብክልተ ፊልም ኢና ከይድና ነርና። ሎሚ ዓመት ግን ሸውዓተ ፊልምታት ኢና ረቑሕና ነርና። ካብተን ሸውዓተ ፊልምታት ከዓኒ ሰዓረ፣ ብሰዓረ ፍጹም ዝዋስኣላ፣ ከምኡውን ንፉዕ ዝኾነ ደራሲ ድሕሪኡ ዘሎ ማለት እዩ። ጽቡቕ ዝኾነ ስራሕ ተሰሪሑ ናብ ሕጸ በጺሓ። እቲ ዝገርም ነገር ከዓኒ ብሰለስተ ካታጎሪ ተሓጽያ ማለት እዩ። ካብ ትጽቢትና ንላዕሊ እዩ። ናይ ካልእ ዓድታት እውን ብኸምኡ ብዙሕ ዝረቑሓ የለዋን። ብዙሕ ጸላዊት ኮይና ረኺበያ እታ ፊልም። ንሰዓረን ንብጾቱን ከዓኒ እንኳዕ ሓጎሰኩም ክብሎም ደሊ። ሓራይ ጽቡቕ። ሓራይ ሳዕረ፣ ሓፈሻዊ ትሕዝቶ ናይዛ ፊልም እንታይ ዝመስል? ምክንያቱ ከም ቀንዲ ገጸ ባህሪ ኮንካ ስለ ተዋሳእኻ ኣብቲ ሰለስተ ምድብ እውን ከም ሕጹይ ኮንካ በቒዕካ ስለ ዘለኻ ንሓፈሻዊ ትሕዝቶ ናይታ ፊልም እንታይ ዝመስል ነይሩ? ኦኬ፣ መጀመርታ thank you so much። ብድሕሪኡ ናብዚኣ ትብያ ዘለኻ ሕቶ ንምእታው፣ ሓፈሻዊ ትሕዝቶ ናይዛ ፊልም እዚኣ ኣብ መንጎ ክልተ ሃገራት ኤርትራን ኢትዮጵያን ዝነበረ ኲናት ናይ 98 ስጋብ 2000 ዓመተ ምህረት እያ ትገልጽ። ብሓፈሻ ድማ እታ መጀመርታ ናይ ቀዳማይ ወራር ኢልና ንጽውዓ 98፣ 1998 ዝነበረት ኲናት እያ ትገልጽ። ሕጂ እንታይ እቲ ቀዳማይ ነጥቢ እንተልክኒ ድማ ኣብ መንጎ እዘን ክልተ ሃገራት ዘሎ ናይ ሰላም ምስኣን ወይ እዚ ናይ ኲናት ክስተት ብናይ ክልቲኤን ሃገራት ድሌት ዘይኮነ ወይ ብናተን ዘይምርዳእ ዘይኮነ፣ ቀንዲ ብምዕራባውያን ሃገራት ተደፊእሉ ተሰሪሕሉ ዝተገብረ ዝተፈጥረ ሽግር ስለ ዝኾነ ነዚ ነገር እዚ ተቃልዕ ስራሕ እያ። እቲ ቀዳማይ እቲ ዝለዓለ ትሕዝቶኣ ማለት እዩ ፓን ኣፍሪካኒዝም ኢልና ንፅውዖ፣ which is እንታይ ማለት እዩ፣ ናይ ኣፍሪቃ ሕብረት ዝፅውዕ ዓይነት መልእኽቲ ዘለዎ ስራሕ እዩ። So ኣብ ኣፍሪቃ ክንደይ ሃገራት ነንሕደን ይዋግኣ ኣለዋ፣ ክንደይ ቀቢላታት ነንሕዶም ይዋግኡ ኣለዉ። ብሰንኪ እዚ ዘጋጠመ ንብሎ ዘለና ኲናት ክንደይ ዝኣክል ሰብ ሞይቱ ወይ ኣብዚ ኲናት እዚ ጠፊኡ፣ ብድሕሪኡ ብኡ ዝተፈጥረ ቁጠባዊ ሽግር ዘምፅኦን ካልእ ዝተፈላለየ ሽግራትን ከዓ ማሕበራዊ ሽግራት እቲ ህዝቢ ክንደይ ዝኣክል ህዝቢ ንስደት ግዒዙ ተመዛቢሉ ካብ ሰፈሩ። ስለዚ እዛ ኣህጉር ኣፍሪቃ ንብላ ዘለና መበቆል ናይ ብምሉኡ ወዲ ሰብ ናይ ዓለም ንብላ ዘለና ኣህጉር ከምዚ ኮይና ተኸላቢታ ተፋሕፋሕ ኢላ ንክንደይ ዓመታት እያ ክትመፅእ። ሕብረት ናይዚ ሃገር ናይዚ ኣህጉር እዚ ትፅውዕ ስራሕ እያ እዚኣ ስራሕ እዚኣ። እቲ ደጋጥም ዘሎ ኲናት ኣብ መንጎ ንሓድሕድና ንገብሮ ዘለና ትርጉም ዘይብሉን ብምዕራባውያን ተደፊኡ ተሰሪሑ ንዕኦም ረብሓ ኢሉ ዝግበር ስለ ዝኾነ ንዓና ኣየርብሓናን እዩ፣ ነቋርፆ፣ ብሓንሳብ ንኹን፣ ንስመር፣ ነንሕድና ኣይንዋጋእ፣ ኣይንቃተል ዝብል መልእኽቲ ዘለዋ እያ እታ ትሕዝቶ ስራሕ። ኣረይ ፅቡቕ። ነዚ ውድድር ወይ ድማ ነዚ ሕፀ ክትበፅሖ ዝኸኣለት ከ እቲ መምዘኒታት እንታይ ነይሩ? ምክንያቱ ካብ ናይ ሃገርና ሸውዓተ ዝኾና ፊልምታት ማለት ሓዊስካ ካልእ ኸ ካብ ናይ ኣፍሪቃ ከዓ ካብኡ ዝበርክት ፊልምታት ወይ ድማ ስነ ጥበባዊ ፍርያት እዩ ናብዚ ውድድር ዝበቂዐ እሞ እንታይ መምዘኒታት ስለ ዝሓለወት እያ ነዚ ደረጃ እዚ ክትበቅዕ ክኢላ? ዝያዳ ሳሚ ክገልፃ ይኽእል በዛ ሕቶ ዝስማዓኒ፣ ግን ብዓቕመይ ቁሩብ ተንኪፍያ ክሓልፍ ዘለዋ ዘላ ዋላ እንተኾነ፣ እቲ ሓሳባት ኣነ ከም ተረዳእኒ ንሳቶም ዝደልይዎ ነገር ዘሎ ወላ እቲ ኣብ ኣፍሪቃ ዝድለ ዘሎ ብሰዓት እዚ ኩሉ እዚ እዋናዊ ኩነታት ናትና ንክሃብ ማራ ኣገዳሲ እዩ። እቲ ኩሉ ኲናትን ወረ ኲናትን እዚ ዞባ እዚ፣ እዚ ኣህጉር እዚ። ነዚ ነገር እዚ ድማ ንሳ ኣስተዋፅኦ ትገብር፣ ትህድእ፣ ትፍትን ስለ ዝኾነት ዝዓበየ መልእኽቲ ናይታ ስራሕ ተጠማቲ ክገብራ ክእል ማለት እዩ። ከምቲ ሳዕረ ዝበሎ፣ ንዓይ ዝገረመን ነገራት እውን ነይሩ እዩ ማለት እዩ። ማለት ዋላ ኣባል ናይ ሶቲጌ ዳ ይኹን እምበር ኣብቲ ፍርዲ ምስቶም ዳያኒ የለኹን። ከም ምቕራብ ዘቕረብናዮ ፊልምታት ነበረና ትፅቢት ኣብ ካልኦት ፊልም ነይሩ ክኸውን ይኽእል እዩ፣ ግን እቲ ሒዞሞ ዝመፁ ኩርናዕ ብጣዕሚ ብሉፅ ኩርናዕ እዩ፣ ወይ ከዓ ዘቕርብዎ ሴነሲስ ይኹን ናይ ፊልም ፕሮግራማቶም ይኹን ወይ ከዓ ዝረኣይዎ ስራሓት ኣብ ሓፂር ፊልም ኮይኑ ግን ብጣዕሚ ገላፂ፣ ከምቲ ዝበሎ ሳዕረ ፓን ኣፍሪካኒዝም ዝጉስጉስ፣ ሰላም ዝፅውዕ ንኣፍሪካ ኮይኑ ሕጂ ከዓ ተደላይነቱ ዓብዪ ኮይኑ ተራእዩኒ እምበር ከም ፊልም ካብተን ሸውዓተ ካልኦት ፊልምታት እውን ኣብ ሕፀ ንክቐርባ ተፀበናዮ እዩ ነይሩ። ብሓፈሻ ክትሪኦ ከለካ ፅፈት ናይ ስራሕ ወይ ከዓ እቲ ሓሳብ እቲ ክሃርምዎ ደልዮም ዘለዉ ኩርናዕ ክትሪኦ ከለካ ብጣዕሚ ተደላዪ ከም ዘሎ ሕጂ ሰላም ናይ ሰላም ፃውዒት ከም ዘሎ ኣብ ኣፍሪካ ዘርኢ እዩ። ካብኡ ተበጊሶም ክኾኑ ክእሉ ብሰለስተ ካተጎሪ መሪፆማ ዘለዉ ንሰዓረ። ብዘይ ምግናን ከዓኒ ነቲ ፅሑፍ ዘቕረብዎ ምስ ረኣኹ ኣነ እውን ናይ ብሓቂ ተገሪመ። ብጣዕሚ ብሉፅ ዝኾነ ኣቀራርባ ናይ ስራሕ እዮም ኣቕሪቦም። ደጊመ ደጋጊመ ነዚኣ ፊልም እዚኣ ብቑዕ ንምግባር ዝሰርሑ መሳርሕቱ ንሰዓረ ከምኡ እንኳዕ ሓጎሰኩም ክብሎም ዝኽእል ብጣዕሚ ብሉፅ ስራሕ እዩ። ተስፋ ከም ዘለና ብዙሕ ክንሰርሕ ከም ንኽእል ዘርኢ ኣንፈት ይርኢ ዘለኹ። ኣይ ፅቡቕ። ሓራይ ሰዓረ፣ ትፅቢት ነይርካ ዶ ኣብዚ ማለት ነዚ ደረጃ እዚ፣ ነዚ ደረጃ ሕፀ ክትበቅዕ? እወ፣ ነታ ፊልም ኩሉ ሻዕ ውድድር ክትኣቱ ከለኻ ትፅቢት ሒዝካ ኢኻ ክትቐርብ፣ ዘይትፅበ ተብላ ውድድር እውን ኣይትቐርብን ኢኻ ብዓብዩ። ሕጂ ቀዲምና ምስ ሳሚ ምስ ተዘራረብና ከምዚ ከምዚ ሓሳባት እሱ ይከታተልና ነይሩ ብቐረባ ነዊሕ ግዜ። ነዊሕ ግዜ ይከታተሎ ነይሩ ንስነ ጥበብ ኤርትራ። ንዓና ከዓ ብቐረባ ርእየና ነይሩ፣ እንታይ ጎድሎ፣ እንታይ ትሰርሑ ኣለኩም፣ ኣበይ ኣለኹም፣ እንታይ ሓሳባትኩም፣ ከመይ መደባትኩም እናበለ ኩሉ ሻዕ ይከታተልና ነዊሕ ግዜ። ሕጂ ክንዘራረብ ዕድል ምስ ተረኽበ ኣነ ገሊፀሉ ማለት እቲ ሓሳባት እዝን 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 ኣነ ነገር ኣለኒ። ኣነስ እዚ ሕብረት ናይ ኣፍሪቃ ዝፅውዕ ስራሕቲ ብጣዕሚ እየ ደልዮ። ሰላም ክረክብ ኣለዎ እዚ ህዝቢ፣ እንታይ ገበረ እዩ ከምዚ ተሳቒሉ ዝነብር ዘሎ፣ ብጣዕሚ ተሓጒሱ እሱ። እሞ እዚኣ ስራሕ እዚኣ ደይነቕርባ እዩ። ሕጂ እታ ስራሕ ቀዲማ ብሳምፕል ዘርጊሓ ነይራ ናብ ህዝቢ ማለት እዩ። ድሕሪኡ ኢና ዝያዳ ኣንግል ከነብቅዓ ከም ዘለና ተወሳኺ ሪሰርች ክንገብር፣ ሪኤዲት ክትምለስ ከም ዘለዋ ኣብ ስቱድዮ ተሰሪሕሉ እቲ ቀንዲ መልእኽቲ ብትኽክል ከም ዝህረም ተገይሩ ነቕሪባ። ብኡ መሰረት ከዓ እቲ መልእኽቲ ንኩሉ ኣፍሪቃዊ ዝትንክፍ ከም ምዃኑ መጠን ትፅቢት ነይሩኒ። ክንድዚ ዝኣክል ኣይኮነን። ማለትሲ እዚ ሕጂ ኣጋጢሙ ዘሎ ካብ ትፅቢትና ወፃኢ እዩ፣ እቲ ሓቂ ምዝራብ ተኾይኑ ማለት እዩ። ግን ብንእሽተይ ወላ ደረጃ ይኹንሲ ገለ ጠመተ ክዋሃቡ እዮም። እዛ ስራሕ እዚኣ ድብል ነይረ፣ ነቲ ካልኦት ስራሕ እውን ከምኡ ናቱ ሰናይ ስራሕ እያ። እተን ኣብኡ ዝኣተዉ ስራሕ እዚ ብጣዕሚ ብቑዕ ስራሕ ናይ ሃገርና እዩ ተሳቲፉ ሎም ዓመት። ብዙሕ ትፅቢታት ነይሩኒ ካብ ኩሉ። ኮይኑ እዚኣ ፊልም እዚኣ ፍልይቲ ኣሽም ገይሮም ማለት እዩ። ኣረ ፅቡቕ። ንእግሪ መንገድኻ እዚ ክትገልፆ ፀናሕካ ሳዕረ እንታይ የዘኻኽር ማለት እዩ? ንኩሎም ኣብ ስነ ጥበብ ናይ ሃገርና ዝዋፈሩ ኣፈርቲ ክኾኑ ይኽእሉ ዋላ ኣብቲ ጥበብ ዘለዉ ሰባት ማለት እዩ። እቲ ትሰርሖ ስራሕ ሲ ኪኖቲ ናይ ዕዳጋ ኢልካ ትሰርሖ ሲ ንሃገርካ ክትፀውዕ ወይ ድማ ንዓኻ ንሽም ዘለዎ ወይ ድማ ገለ ነገር ዝፈጥር ከም ጌርና ክንሰርሕ ከም ዘለናስ መልእኽቲ ተመሓላልፍ ኮይና እውን ተሰሚዓት። ምክንያቱ ኣብ መጀመርያ ኖርማል ንዕዳጋ እያ ተሰሪሓ ነይራ፣ ከም ብሓድሽ ዳሕራይ ግን በቲ እዘን ዝነቐለ ሓሳብ ማለት እዩ። ከም ብሓድሽ ተዓርያ ንውድድር ክትበቅዕ ክኢላ ማለት እዩ። ስለዚስ ኣብቲ ኩሉ ንገብሮ ንጥፈታት እውን ነዚ እናሓሰብና ክንሰርሕ ከም ንኽእል ገለ ክስታይ ትብል ኮይና ተስምዓኒ ማለት እዩ። ሕራይ፣ በዚ ሕጂ እንኸዶ ዘለና ፍርያት ፊልም ሃገርና ኣብ ምዕራብ ኣፍሪቃ ብሓፈሻ ድማ፣ ኣብ ምዕራብ ኣፍሪቃ ብፍላይ ብሓፈሻ ኣብ ኣፍሪቃ ኣብ ከመይ ኩነታት ኣሎ ኢና ንገልጽ? እቲ መምዘኒታት ይፈላለዩ እንድዩ፣ ግን ኣብ ሕማቕ ወይ ከኣ ኣይተበገስናን ኣለና፣ ጽቡቕ የለናን ክንብል ኣይንኽእልን ኢና። ብጣዕሚ ብሉጽ ስራሕ ዝስራሕ ኣሎ። ካብዘን ሎሚ ዓመት ዘቕረብናየን ሰለስተ ኣርባዕተ ፊልም፣ ናይ ሰዓረ ወሲኽካ ማለት እዩ፣ ሳብታይትል ዘለወን ኮይነን ረኺበየን። ብጣዕሚ ብሉጽ ኣብ ዕዳጋ ከብጽሓና ዝኽእል፣ ጎረባብቲ ሃገርና ሪኦም ትርጉም ናይ ስራሕና ኣድንቖት ክህብሉ ዝኽእሉ ደረጃ በጺሕና ከም ዘለና እተኣማመን እየ። ንፉዓት ሰኣልቲ ኣለዉና፣ ንፉዓት ኤዲተራት ኣለዉና፣ ንፉዓት ተዋሳእቲ ኣለዉ። ብኩሉ ሸነኽ እንድሕር ናይ ሓባር ስራሕ ተፈጢሩ፣ ብሓደ መንፈስ እንድሕር ተሰሪሑ፣ ዓብዪ ነገር ክስራሕ ከም ዝኽእል ኣይጠራጠርን። ኣብቲ ማርኬት ትርእዮ ኢኻ ማለት ይበሃል እዩ። ኖሊውድ ናይጀርያ ዓብዪ ናይ ፊልም ካምፓኒ ይበሃል። ከም ዝበልናዮ ቡርኪና ፋሶ ናይ ሙሉእ ኣፍሪካ ዝዓበየ ስቱድዮ ዘለዎ፣ ዓብዪ ደረጃ ዘለዎ በፂሑ ኣሎ ንብል። ውርድ ኢልና ታሕቲ ምስ ንርኢ ግን እቲ ንሕና ቀደም ዝሓለፍናዮ እዮም ሕጂ ሰም ዘለዎ። ኣብ ኤርትራ ዘየለ መሳርሒ የለን፣ ኣብ ኤርትራ ዘየለ ክኢላ የለን። ብጣዕሚ ብሉፅ ስራሓት ከም ስራሕ ዘሎ እከታተሎ እየ፣ ርኢ እየ። ስጉም ዳ ኢና እምበር ንድሕሪት ምለስ ኢና ኢለ ኣይሓስብን እየ። ከምዚ ሒዝናዮ ዘለና እንድሕር ቀፂልና ብሓፂር ግዜ ኣብቲ ዝዓበየ መድረኻት ዘይንበፅሓሉ ምኽንያት ወላ ሓንቲ የለን። ጥራይ ከም ጀሚርናዮ ዘለና ቁሩብተይ ሕብረት ወሲኽና ናይ ሓባር ስራሕ ተመርኪስና ዓብዪ ስራሕ ክንሰርሕ ከም ንኽእል ኣይጠራጠርን። ሕራይ ጽቡቕ፣ ሳዕረን ከምኡ ድማ ፊልም ሳዕረን በዚ ሕጂ ተበፂሑ ዘሎ ደረጃ ማለት እዩ። ክሳብ እዛ ናይዛ ሎሚ ዕለት፣ ዕለት 4 ኢና ኮይና እዚ ቃለ መሕተት ንገብሮ ዘለና እሞ፣ ተበፂሑ ዘሎ ደረጃ ሲ ኣብ መፃኢ ኣብ ፊልምታት ሃገርና ክህልዎ ዝኽእል ፅልዋ እንታይ ይመስል ወይ ድማ እንታይ ይረኣየኩም? ካብቲ ዝገርመኪ ነገር፣ ሕጂ ኣብቲ ናይ ህዝቢ ክንኣቱ ኢና ማለት እዩ። ህዝቢ ክምስገን ኣለዎ። ህዝቢ ኤርትራ ኣብ ደገን ኣብ ውሽጢ ዓድን ዘሎ ብጣዕሚ ዘሰመደካ ነገራት እዩ ዝካየድ ዘሎ። ሰዓረ ኣብታ ወርቃዊት ሶቲጌት ትብል ኣዋርድ፣ እቲ ዝዓበየ ብልጫ ማለት እዩ፣ ኣብኡ ኖሚኔት ኮይኑ እዩ ዘሎ። ኣብኡ እቶም ዝበርትዑ ወይ ከዓኒ ኣብ ማዕረ ሆሊውድ ዝዋስኡ ተዋሳእቲ ዘለዎ ደረጃ እዩ። ድሕሪኡ እቲ ናይ ህዝቢ ምርጫ፣ ናይ ህዝቢ ቮት ዝወሃበሉ ካተጎሪ ኣሎ። ኣብኡ ዘሰንብድ ዝኾነ ንዓና ዘይኮነሲ ነቶም መሳርሕትና ኣፍሪቃውያን ዘሰንበዶም ሓደ ትርኢታት ኣሎ ኣብዚ ክልተ መዓልቲ ማለት እዩ። ካብ 21 ሰብ፣ ካብ 26 ሰብ መበል ራብዓይ ቀኒና ማለት እዩ። ኣብ ውሽጢ ክልተ መዓልቲ መበል ካልኣይ ኣሎ፣ ስጋዕ ሎም መዓልቲ እዚኣ ሕጂ ንዛረበላ ዘለና ማለት እዩ። ጽባሕ ድሕሪ ጽባሕ ቀዳማይ ደረጃ ዘይንሕዘላ ማለት ወላ ሓንቲ የለን። ኣብ ደገ፣ ብፍላይ ኣብ ደገ ዘሎ ህዝቢ ኤርትራ ንዝህቦ ዘሎ ድምፂ ንሰዓረ ንኽስዕር፣ ባንዴራ ኤርትራ ንኽትልውለብ ዝገብሮ ዘሎ ጻዕርታት ብጣዕሚ ክምስገን ይግብኦ። ከምኡ እውን ኣብቲ ከባቢ ዌስት ኣፍሪካ ዝነብሩ፣ ኣንጎላ፣ ጁባ፣ ገለ ዝነብሩ ኤርትራውያን እውን ብዙሕ ምድጋፋት ይገብሩ ኣለዉ። ብጣዕሚ ዘደንቕ እዩ፣ ኣሰንቢድና ዘሎ ነገር እዩ። ክልተ ነገር ኢና ኣሰንቢድና ዘሎ። ሓደ ብሰለስተ ካተጎሪ ኣብቲ ውድድር ምቕራብና፣ ካልኣይ ከኣ እቲ ህዝቢ ሆ ኢሉ ተሲኡ ሰዓረ እዛ ሰሪሕዋ ዘሎ ስራሕ ርእዩ ንፍርዲ ክበቅዕ ወይ ከኣ ንዓወት ንክበቅዕ ሕጊ ስለ ዘሎ ብጣዕሚ ምስጋና ዝግብኦ እዩ፣ ናብ ወፃኢን ናብ ውሽጢ ዓድን ዘሎ ህዝቢ። ኩሉ እቲ ዝበሃል እኳ ይንወ እዩ። ብሓፈሻ ግን እንታይ ክብል እደሊ ኣነ፣ እቲ ምስጋና ብምሉኡ ኤርትራዊ ብሓበራ ከም ዝብሎ ዘሎ፣ ብፍላይ ድማ እቲ ዛንታ ናይ ኤርትራዊ ዛንታ እዩ፣ ናይ መኸተ ዛንታና እዩ። ናትና ናይ መበቆላዊ ንሕና ከመይ ጌርና ህላውነትና ኣውሒስና ዝገልጽ ዛንታ ብምዃኑ፣ ንነፍሲ ወከፍ ኤርትራዊ ኣብ ቤቱ ኣትዩ ዝትንክፎ ዛንታ እዩ። ሕጂ ነዚ ነገር እዚ ተረዲኡ ድማ እቲ ህዝቢ ኤርትራ ከምዚ ሳሚ ክብሎ ዝጸንሐ ድገበሩ፣ ኣነ ንባዕለይ ሰንቢደ፣ ማዕረ ክንድኡ ትጽበዮን ኢኻ ወይ ኣይትፈልጦን ኢኻ ስጋዕ ድብገስ። ግን እቲ ሓይሊ ናይ ህዝቢ ኤርትራ ንኹሉ ኣፍሪቃ እዚ ኣብነት ኢና ንኸውን ዘለና። ክንድዚ ስምረት፣ ክንድዚ ቅልጣፈ፣ ብርትዐ፣ ተሓቢርካ ሓደ ዕላማ ናይ ምህራም ዘለና ናህሪ ንምሉእ ኣፍሪቃ ንሕና ኣብነት ኢና ንኸውን ዘለና። ብሰዓት እዚ ኣብነት ኮይንና ኢና ኸዓ። ምክንያቱ ዓበይቲ ናይ ሆሊውድ ተዋሳእቲ ኣለዉ ኣብቲ ካተጎሪ። ኣነ ንባዕለይ ምስ ረኣኹም ሰንቢደ እየ። ዓቢ ዓቢ ፊልምታት ብዓለም ደረጃ ድረአ ፊልምታት ሚልዮናት ተኣሽሙ ዝገበረ እዩ እቲ ፊልምታቶም። ነዚኦም መወዳድርትኻ ሒዝካ፣ መወዳድርቲ ኢልካ ክትቀርብ ከለኻ ኣብ መድረኽ፣ ምሽ ከቢድ እዩ እቲ፣ ዋላ እቲ ትቆርጾ ብርእስኻ ትጽበዮ ማለት ዓለም ሙሉእ ተላልዮም እዮም እዚኦም፣ ኣብ ዓለም ሙሉእ ቮት ድምፂ ክረኽቡ እዮም ኢኻ ትብል። ህዝቢ ኤርትራ ግን ልዕሊ ዓለም ዘሎ ህዝቢ ኩሉ ኮይኑ ጸኒሑ። ዓለምሲ ዋጋ የብላን ኣብ ቅድሚ ህዝቢ ኤርትራ ማለት እዩ። ኩሉ ህዝቢ ኣነ ከምኡ ዝብል ርድኢት ክሕዝ ዝኽእል። ንምንታይ ተልክኒ ዋጋ የብሉን እኳ ተዘይበልና ግን እቲ ህዝቢ ኤርትራ ዝገብሮ ዘሎ ናህርን ቅልጣፈን ኣወዳድባን ድፍኢትን በቃ ኣመስጊነ ክጸግቦ ኣይክእልን እየ፣ ኣድኒቐ ክገልጾ ኣይክእልን እየ። በቃ ልዕሊ ዓቕሚ እዩ ንዓይ ክብል እኽእል። ጽቡቕ። ሰዓረ፣ ኣብ ፊልም ሰዓረ ከመይ እዩ ገጸ ባህርያት እስከ ትንክፍ? እቲ ሰዓረ ዝበሃል ካራክተር ካብ ወጻኢ፣ ካብ ሰሜን ኣሜሪካ ዝመጸ ሃገራዊ እዩ። ሕጂ መጺኡ ቅድሚ እቲ ወራራት ምጅማሩ ኣብ ኤርትራ ዝተፈላለየ ንጥፈታት ንሱ ናይ ፎቶግራፍ እንዳካየደ ከሎ፣ ካልኣይ ዝፈትዎ ሞያኡ እዩ እሱ፣ ግን ናይ ሓኪም ሞያ እዩ ዝሰርሕ። እንዳገበረ ከሎ ኣብቲ ሞያ እቲ እዩ ሃንደበት ናይ ወራር ናይ ዓዲ ቀይሕ ቤት ትምህርትታት ተሃርመሉ ገለገለ ግዜታት ይመጽእ ማለት እዩ። ነዚታት ምስ ኣጋጠመ ድማ ብቕልጡፍ እሱ ናብ ምኽታት ኣትዩ ናብ ህዝቡን ናብ ሰራዊቱ ተሓዊሱ፣ ናብ ሰራዊት ኤርትራ ምክልኻል፣ ናይ ሓይልታት ምክልኻል ኤርትራ ተሓዊሱ ውሕስነት ናይ ህዝቢ ኣብ ምርግጋጽ እዩ መስዋእቲ ዝኸፍል። ሕጂ እሱን ምስ ብጾቱን ኩሎም ብሓባር ካብ ውሽጥን ካብ ወጻእን ድመጹ እሞ ኣብ ዝተፈላለየ ብሄራት ዘሎ ተጠሚሩ ብሓንሳብ ተደሚሩ ከምዚ ክንብሎ ዝጸናሕና ሰሚሩ ብሓንሳብ ነቲ መኸተ እናገበሮ ከሎ ዝገልጽ ዛንታ እዩ። መወዳእታስ ንምንታይ እቲ መስዋእቲ ኣጋጢሙ ከዓ ንቀጻልነት ናይ ህዝቢ ኤርትራ ንምርግጋጽ እዩ። ግን እቲ መልእኽቲ ዝዓበየ መልእኽቱ ሓደ ኣዝዩ ምሁር ኣካል ወይ ነታ ሃገር ክሃንጽ ከማዕብል ዝኽእል ኣካል ወይ ዜጋ ብሰንኪ እቶም ምዕራባውያን ዝተፈጥረ ኲናት ህይወቱ ምኽሳሩ እዩ እቲ ዛንታ። ከምኡ ድማ ኣብ ብዙሕ ሃገራት ኣፍሪቃ የጋጥም ኣሎ። ብዙሓት ምሁራት ኣካላት ክመርሑናን ከመሓድሩናን ዝኽእሉ፣ ንኣፍሪቃ ናብ ዝለዓለ ደረጃ ከበርኹዋ ዝኽእሉ ብሰንኪ ከምዚ ዝኣመሰለ ክስተታት ተደጋጋሚ ህይወቶም ይኸስሩ እሞ ኣፍሪቃ ንድሕሪት ትምለስ ኣላ፣ ክሳራኣ በዝሕ ኣሎ። ንዑ እዩ እቲ መልእኽቲ ማለት እዩ፣ እቲ ካራክተር ደሕልፎ እቲ መልእኽቲ፣ እቲ ገጸ ባህሪ። ኣረ ጽቡቕ፣ ከም ትንክፍ ኣቢልካያ ኔርካ ሳዕሪ ኣንቲ ኣብታ ካልእ ናይ ካልእ ሕቶ ማለት እዩ። ብዝያዳ ግን እቲ ህዝቢ እውን ክፈልጦም ስለ ዘለዎ፣ ክገብሮ ዘለዎ ጻዕሪ ከ ነቶም ናትካ መወዳድርቲ ፈሊጡ ኣብ ዝዓበ ነገር ስለ ዝኾነ ማለት እዩ። ገለ ብዛዕባ እቶም መወዳድርትኻ ነቲ ኣብቲ ናትካ ደረጃ በጺሖም ዘለዉ መወዳድርትታት ከመይ ዓይነት እዮም ብዛዕባኦም ከኣ ገለ ክንፈልጥ፣ ምኽንያቱ ሰብ ነቲ መወዳደሪኻ ተርእዩ ንሱ እውን ገለ ሓግዘካ ስለ ዝኾነ ማለት እዩ። ማለት ከምቲ ኣብቲ ስእሊ ትሪኦ ኣብ ሰለስተ ካተጎሪ እንዲ፣ ሓንቲ ናይ ኢስት ኣፍሪካ ቤስት ኣክትረስ እያ። ሓደ ወዲ ኬንያ፣ ሓደ ወዲ ታንዛንያ። ታንዛንያ ኣለዉ ማለት እዩ። ብቐሊል ዘይሞቱ ሰባት እዮም። ቅድሚ ሕጂ እውን ብኣካል ሪኦም ብጣዕሚ ከፍርሑኻ፣ ከወዳድሩኻ ዝኽእሉ ሰባት እዮም ኢለ እዩ መጀመርያ ምስ ረኣኹዎም፣ ኣሽማቶም ምስ ረኣኹ ማለት እዩ። ካብኡ ሕልፍ ኢልና ምስ ንኸይድ ኣብቲ ናይ ህዝቢ ብዙሕ ህዝቢ እውን እዩ፣ ልዕሊ 26 ሰባት እዮም። ኣብኡ እውን ቀለልቲ ሰባት ኣይኮኑን ዘለዉ፣ ብዕድመ ይኹን ንዕድመ ዝጸጋዮም፣ ብተመክሮ ናይ ስራሕ ይኹን ከምኡ ናብ ናይ ሆሊውድ ደረጃ ዝበጽሑ ናይ ብላክ ፓንተር ምሳሌ ዓበይቲ ኣክተራት ኣብኡ ኣለዉ። ማንዴላ ኮይኑ ዝሰርሐ ሳውት ኣፍሪካ ዓብዪ ኣክተር ኣሎ። ኣብ ክልቲኡ ኖሚኒ፣ ኣብ ክልቲኡ ምስ ኣለዉ ማለት እዩ። ሕጂ ነዚኣቶም ኣብዚ ዋላ ኣብዚ ናይ ምርጫ ናይ ህዝቢ ንሪኦ ዘለና መሪሖምና እዮም ከም መሪሖምና ቀንዮም ግን ሓሊፍናዮም ክንሪኦም ኣለና ሕጂ ማለት እዩ። ሕጂ ኮንፊደንስ ሒዙና ብነብሰ ተኣማንነት ኣብቲ ዝበፅሐ ደረጃ በፂሕና ኣለና ንኽእል ኢና ማለት እዩ። ዓበይቲ ካብ ሙሉእ ኣፍሪካ ዝወዳደሩ ዘለዉ ብቐሊሉ ዘይግመቱ ዓበይቲ ተወዳደርቲ እዮም ገጢሞሞ ዘለዉ። ዝሰዓረ ከም ዝሪኦ ዘለኹ ግን ዓወትነቱ እዩ። ኢንሻላህ። ሓራይ፣ ናይ መጻኢ ትጽቢታትና በዚ ናይ ሎም ዓመትን ዓምን ዝገበርናዮ ኣብዚ ውድድር ምስታፍ ማለት እዩ እንታይ ክመስል ዝኽእል ኣብ ስነ ጥበብ ፍርያት ሃገርና? ትጽቢታትና ኩሉ ግዜ ማለት ህዝቢ እታ መጀመርያ ዝሓተካ ሕቶ ንሳ እያ። እንታይ እዩ ዝወሃብ፣ እንታይ ሽልማት ገለ እዩ ዝብል። ኣነ ግን ብዓይኒ ሽልማት ኣይርእዮን እየ ማለት ሱቲጌ ክጅምር ከሎ ከምኡ ዓይነት ምትብባዓት ነይርዎ እዩ። እቲ ቀንዲ ነገር ግን ሱቲጌ ኣብ ሰለስተ ተኸፍለ እዩ። ከም ኣካዳሚ መጠን ኣብ ሰለስተ ዓበይቲ ነገራት ፍልይ ምኽሊ። ሓደ ናይ ብኣካል ንሕና ሕጂ ብፍላይ ንሕና ከም ኤርትራውያን ንፅዕረሉ ግዜ ማለት እንታይ እዩ? ኣብ ሓደ ኣዋርድ ከይድካ ፊልምኻ ጥራይ ከይዱ ኖሚኔት ኮንካ ስዒርካ ንምባል ጥራይ ኣይኮነን፣ ብኣካል ክትህሉ ክትክእል ኣለካ። እታ ዝዓበየት ኣርእስቲ ወይ ከዓ ንፅዕረላ ዝደልያ ነገር እንታይ እያ? እቲ ዝተዓወተ ሰብ ወይ እቲ ዝተዓወቱ ክሩ ከይዶም ኣብቲ ቦታ ተረኺቦም እቲ ዝወሃብ ዓዊ ዘሎ ዕድላት ከም ዝበልኩዎ ሱቲጌ ሰለስተ ዓበይቲ ዕድላት እያ ትህብ። ሓደ ትምህርቲ እዩ። ትምህርቲ ቅድሚ 3 መዓልቲ ኣቐዲምካ ከይድካ ትወስዶ ሰሚናራት ኣሎ። ኣብ ሰሚናራት ትካፈል። ድሕሪኡ ናይ ሬድ ካርፔት ምሸት ኣሎ። ኣብኡ ከኣ ምስ ኣውፈርትን ምስ ከማኻ ዝኣመሰሉ ተዋሳእትን ዓበይቲ ፕሮዲውሰራትን ምስ ፕሬስ፣ ምስ ሚድያ፣ ምስ ገለ ምስ ኩሉ ትራኸበሉ መድረኽ ኣሎ። ሳልሳይ ዝዓበየ እቲ ኢቨንት በዓል ማለት እዩ። ሕጂ ካብዚ ንረኽቦ እንታይ ኢልና፣ እቲ ኩኩ ዓሚ ከም ዝረኣኽዎ ብጣዕሚ ዝኹርዓሎም ጉጅለ ኢና ብሓንሳብ ኮይና። ማጨሎ ዓብዪ ዝኾነ ስራሕ ሰሪሓ መፅያ፣ ብውልቆም ይኹን ብሓባር ይኹን ማለት እዩ። እዚ ማለት እንታይ እዩ? ካበይ ዝጅምር? ካብ ኣከዳድናኻ፣ ንሃገርካ ከመይ ጌርካ ሪፕረዘንት ትገብር፣ ከመይ ጌርካ ምስ ሰባት ተፋሊጥካ፣ እንታይ ዓይነት ርክባት ጌርካ እንታይ ተትርፍ፣ እዚ እዩ እቲ ቀንዲ ዓላማ ማለት እዩ። ድሕሪኡ ክመፅእ ዝኽእል ብዙሕ ነገር ኣሎ። ሕጂ ሓደ ወዲ ኮንጎ ኣሎ፣ ኣነ ዝፈልጦ ፕሮዲሰር፣ ካብ ዓዲ ወፂኡ እዩ መብዛሕትኡ ግዜ ዝሰርሕ። ድሌት ኣለዎ ናብ ኤርትራ መፂኡ ፊልም ክገብር። ንኢትዮጵያ ከይዱ ኣብ ኢትዮጵያ ዝሰርሕ ፊልምታት፣ ኬንያ ከይዱ ኣብ ኬንያ ዝሰርሕ እዩ። ሕጂ እቲ ክመፅእ ዝኽእል ናይ ሎሚ ኣይኮነን፣ ሽዑ መዓልቲ ትወሃቦ ገንዘባዊ ድጎማ ኣይኮነን። እንታይ ደኣ ናይ መፃኢ ከተባብዓካ ዝኽእል፣ ምስ ኣብ ደረጃኻ ዘለዉ ሰባት ከዋስኣካ ዝኽእል ደረጃ ምሓዝ ዝግባእ ነገራት እዩ። ሕጂ በዚ ኣይጠራጠርን እየ ከኹርዑ ዝኽእሉ ኣርቲስትን ሰራሕቲ ፊልም ይኹን ኣቕረብቲ ኣለዉ። ርእየ ከዓ ዓሚ ኣብ ቡርኪና ብሓቂ ተገሪመ። ብጣዕሚ ንኤርትራ ሪፕረዘንት ገይሮማ እቶም ዝነበሩ ክሩ ማለት እዩ። ሎም ዓመት ከዓ I hope the same ሰዓት ዝሰቱ ከምኡ ዓይነት ዘሐጉስ ነገር ሰሪሖም ክመፁ ተስፋ። እዋ፣ ወዲ ሳሚ ክብሎ ዝፀንሐ እዩ፣ ግን ብሓፈሻ ብውልቂ ከዓ ከም ሰዓረ ከም ኣርቲስት ክሪኦ ከለኹ እንታይ ርኢት ኣለኒ መስለኪ? ከምዚ ንሕና ኣብኡ ምብፃሕና እዚ ሓደ ማዕፆ ምኽፋት እዩ። ድሕሪኡ ዝቕፅል ካልእ ማዕፆታት ኣሎ። መጀመርታ ነገር ንሕና ንኣምነሉ ከም ህዝቢ፣ ከም ህዝቢ ኤርትራ ነቲ ንኣምነሉ መትከል ንቃለሰሉ፣ ህይወትና፣ ደቅና፣ ስድራና፣ ኣቦና፣ ኣዴና፣ ኩሉ ሓውና ሓፍትና ዝኸፈልናሉ ዕላማና ክንገልፆ ምኽኣልና እቲ ዝዓበየ ክብረት ንዓና እሱ እዩ። ብሓፈሻ ከም ፊልም ክንብል ከለና፣ ከም ፊልም ኢንዳስትሪ ኤርትራ ካብተን ቀዳሞት ሲነማ ዝረኣየት ሃገራት ናይ ኣፍሪቃ እያ። ስጋዕ ሕጂ ግን ብሰንኪ ዝተፈላለየ ዝፀንሐ ናትና ናይ ኩነታት ናይ ናብ ሃገርና ክወፁ ፀወታት ብዙሕ መገዲ ክምፁና ብዙሕ መፂልና ወፂእና ኢና ንነዊሕ ዝኣክል ግዜ። ሕጂ ግን ከም ብሓድሽ ሳላ ግዱሳት ኤርትራውያን ከም በዓል ሳምሶም ደፊኦም ማዕፆታት ክንከፍቶ ከም ዘለና ኣርእዩና ኣለዉ። ሕጂ ንስኻ እቲ ስራሕ ክትሰርሕ ትኽእል ኢኻ። ናብቲ ክፍሊ ዘእትወካ፣ ናብቲ ቦታ ዘብፅሓካ ሰብ ግን እቲ ዝዓበየ ስራሕ ንሱ እዩ ዝሰርሖ። ሕጂ ንሕና እቲ ኳሊቲ ንሰርሕ። So ንመፃኢ ሕጂ ኣብ ሶቲጊ ተሳቲፍና ኣለና። ናይ ኣፍሪቃ ሓደ ክብሪ ዘለዎ ደረጃ ዘለዎ ነገር ተረኺቡ ኣሎ። ካብ ንዓመታ ከኣ ካብቶም ዓበይቲ ፊልምታት ዘሎ ሳሙ ካብ ከምኡ ዝዝረብ ኣለና፣ ምስ ካልኦት ዝፈልጦ ብሱ ተኣሳስሮ ነቲ ዘዘራረበና ኣሎ። በዓል ቶሮንቶ ፊልም ፌስቲቫል ናይ ካን ዝብል ናይ ፍራንስ ኣሎ ፊልም ፌስቲቫል ኣብ ዓለም ዝዓበዩ ምስ ኦስካር ክወዳደሩ እዮም። ኦስካር ከማን ክትብሎም ትኽእል ብዓለማዊ ደረጃ ተሪፋ እያ። ናብዚኣቶም ዝሳተፍ ናይ ኤርትራ ድፈሪ ስራሓት ጌርና ኣብ ኤርትራ ኮይና ንዓለም ሙሉእ ዝትንክፍ ስራሕ፣ ንኣፍሪቃ ሙሉእ ዝትንክፍ ስራሕ ሰሪሕና ንብል ኣለና። ወይ ንኣፍሪቃ ከም ተበራበር ዝብል እዩ ስራሕ ዝብልና ኣለና። ደድሕሪኡ ከ ንዓለም ከኣ ተበራበር ዝብል ኢሹ፣ ንዓለም ተበራበር ዝብል መልእኽቲ ዘለዎ፣ ብሓፈሻ ህዝቢ ዓለም ሓቢሩ ንምዕባለ ክጥምት ከም ዘለዎ፣ ህዝቢ ዓለም ሓቢሩ ንሰላምን ንፍቕርን ክጽውዕ ከም ዘለዎ፣ ኣብዚ ሰላምን ፍቕርን ድማ ናይ ብምሉኡ ህዝቢ ረብሓ ዝረጋገጸሉ መድረኽ ስለ ዝኾነ፣ ነዚ ነገር እዚ ዝትንክፍ ኣርእስታት ከመይ ጌርና ነብጽሖ ናብዚኦም ሰባት እዚኣቶም፣ ናብዚ መልእኽቲ እዚ ናብ ዓለም ምሉእ ህዝቢ ነላልዮ። ደድሕሪኡ እቲ ህዝቢ ዓለም እኮ ምስ ረኣዮ ነቲ ስራሕ እውን ናይ መን እዩ ስራሕ፣ መን እዮም ሰሪሖም? ኤርትራውያን እዮም ሰሪሖም። መወዳእታ ይመጽእ። ብውልቁ ሰዓረ ኣይኮነን ዝረአ፣ ብውልቁ ሳምሶም ኣይኮነን ዝሪኦ። ኤርትራውያን ደቂ ኤርትራስ ከምዚ እዮም ዝገብሩ ዘለዉ፣ ደቂ ኤርትራስ ከምዚ ዓይነት ፍርያት ክሰርሑ ይኽእሉ እዮም ዝብል ክርድእ ስለ ዝኾነ፣ ንምሉኡ ስነ ጥበባዊ ናይ ኤርትራ ናይ ሃገርና ዘሎ ስነ ጥበባዊ ውሽጢ ዘሎ ዋላ ደገ ዘሎ ንብምሉኡ እዚ ሓደ ዓቢ ባይታ ዝፈጥር እዚ ከምዚ ዓይነት ዕድል መፂኡ ምርካብና፣ ንሳቶም ከም ሃገር ደረጃ ሪኦምና ኣለዉ። ንሕና ከም ሃገር ደረጃ መን ኢና ፈሊጦምና ኣለዉ። ውዳበ ናይ ህዝብና፣ ሓይሊ ናይ ህዝብና፣ ጥምረት ናይ ህዝብና ይርእይዎ ኣለዉ። ስለዚ ንሕና ከም ህዝቢ ኣገዳስነትና ኣረጋጊፅና ኣለና ናባቶም ማለት እዩ። ንሕና ናትና ዓላማና ናትና ክብረት ኣፍሊጥና ኣለና። ድሕሪ እዚ ከዓ ብምሉእ ስነ ጥበባዊ እሱ እዩ ዝመፅእ ማለት እዩ። So next year ንዓመታ ማለት እዩ፣ ኣብ ዝመፅእ ዓመት፣ ዓመት ከዓ ኣብ ሶቲጊ ካልእ ፊልምታት ክሳተፍ ኢና። ናብ ዝበዝሐ ፊልምታት ዕድል ክነእቱ ክፍቀድ እዩ። ዓመት ተገይሩ ሸውዓተ ንዓመታ ድላይና ክፍቀድ ኣሎ፣ ድሌት ክነብሮ ንበሃል ንኸውን። ናብ ከምኡ ደረጃ እንዲዩ ማለት። So ናብተን ዘይበፃሕናዮም ዘለና ዓበይቲ ፌስቲቫላት ናይ ዓለም ዘለዉ ፊልምታት፣ ቀዲሞም ዝፀናሕኩ ናይ ክልተ ሃገራት ዝጠቀስኩልኪ፣ ናብኡ ንክንኣትው እዚ ሓደ መሳለል እዩ። ምክንያቱ ንሳቶም ነዚ ኣኽቢሮም ዝጥምትዎ፣ ኣጸቢቖም ዋጋ ዝህብዎን ፊልም ኣካዳሚ እዩ እዚ ሶቲጊ። So ኣብኡ ንስኻ ሓደ ነታ ሃገርና ኣብኡ ሓደ ክብሪ ረኺባ ክትወጽእ ከላ፣ እሞ ድማ እቲ መልእኽቲ ንኩሉ ኣፍሪቃዊ ደገፍ መልእኽቲ ብምዃኑ፣ ንኤርትራ ዝህባ ኣብ ዓይኖም ዝፈጥሮ ዘሎ ስእሊ ካብቲ ዝጸንሐ ኣጸቢቑ ዝገዘፈ እዩ። ኣጸቢቑ ዝተመሓየሸ ብፊልም ደረጃ ማለት እዩ። ካልእ ኩሉ ኣብ ቦትኡ ኮይኑ፣ እቲ ናይ ኤርትራ መኸተ ጽንዓቱ ኩሉ ፈልጦ እዩ፣ ዓለም ኩሉ ፈልጦ እዩ እዚ ነገር እዚ። ብፊልም ደረጃ ከዓ ሕጂ ከዓ ሓድሽ መድረኻት ክፍት ኣሎ ማለት እዩ። ሓራይ ጽቡቕ። ናይ መጻኢ መደባት ከ እንታይ ዝመስል ሳሚ? ሳራ ናትካ። መጻኢ መደባት ኣብቶም ኣብ ኤርትራ ዘለዉ ኣፍረይቲ እዩ ኢዶም እዩ ዘሎ ማለት እዩ። ብሉጽ ስራሕ ምስ ነፍሪ ከም ዝበልኩ ብሉጽ ስራሕ ነፍሪ ኣለና። ንፉዓት ተዋሳእቲ ኣለዉ፣ ንፉዓት ኣርቲስት ኣለዉ፣ ንፉዓት ካሜራ ኣለዉ፣ ኩሉ ነገር ኣሎ። ሞር እንዳስራሕና ምዃኒ ናብ ደገ ከውፃና ዝኽእል ሓደ ረቋሒ ሳብታይትል እዩ። ብፍላይ ንውድድራት ኢልና ነቕርቦም ፊልምታት ሳብታይትል ብጣዕሚ ክኽእሎ ኣብ ልዕሊኡ ከዓኒ ብሉፅ ዝኾነ መግለፂ ናይቲ ፊልም ብእንግሊዝኛን ብፈረንሳይን ተኻኢሉ ክቐርበሉ ዝኽእል መሰረት ከምኡ እውን ብዓረብ ኣብ ናይ ሃገራት ዓረብ ኣፍሪካ እውን ክረኣየሉ ዝኽእል ነገራት ክህሉ ስለ ዝኽእል በቲ ዘሎ ቴክኖሎጂ ተጠቂምና እቲ ዝበለፀ ስራሕ ምዃኑ ክወዳደርና ዝኽእል ንውሽጢ ዓዲ ጥራይ ንውሽጢ ሃገር ጥራይ ክረኣይ ዘይኮነስ ወፂኡ ደገ ክዓውተና ዝኽእል ስራሓት እንድሕር ሰሪሕና ኩሉ ማዕፆ ክፉት እዩ። ኩሉ ቦታ ኮይና በብቕለትና ንሪኣ ብዙሓት ካብ ዛቦም ናይ ተመክሮ ፍልጠት ዘለዎ በብወገንና ግዜ ከይና ኣብቲ ዝበፅሕ ክንበፅሖ ንኽእል ኣምን እዩ። ስለዝኾነ ከዓኒ ኩሎም በርትዑ ጥራሕ ክብሎም ዝኽእል ከምቲ ኣነ ዝበልኳ ግን ሕብረት ብጣዕሚ ከድልየና እዩ። ናይ ሓባር ስራሕ ምስ ንሰርሕ ክንዕወት ንኽእል ኢና። ነንበይና ተፈረጅና እንታይ ሰሪሕና ግን ሓራይ ሳዕረ፣ መጀመርያ ናትካ ናይ መጻኢ መደባትካ እንታይ ዝመስል፣ ካብኡ ድማ ብሓፈሻ ናይ ስነ ጥበባዊ ፍርያት ኣብ ሃገርና ዝፈረኸት ናይ ማስ እንታይ ክኸውን ከም ዘለዎ ከም ለበዋ ማለት እዩ። ኦኬ፣ ናተይ ውልቃዊ መደባት ወይ ምስቶም ናተይ ስራሕቲ ዘለዉ ነገራት ኣለዉ። ሻዕ ዓብዪ ሓደ ጸብቶ በጻሕ ዝከኣል ኣንጻር ብዙሕ ደገፋት ስለ ትረክብ ካብ ህዝቢ ኤርትራ ድማ ትጠራጠር ናብ ትደልዮ ነገር ክትበጽሖ ከም ትኽእል። ግዜን ዋጋ ትኸፍሎ ግን ይበጽሕ። እዚ ከም ዝኾነ ኣሚነ ድማ ከም ሳዕረ ወኪለ ክዛረብ ኮይነ ንኩሉ መሳርሕተይ ዝዓበየ ከምዚ ቀዲመ ገልጸ ዝጸናሕኩ ኣብ ዓበይቲ ፊልም ኣዋርድስ ንሳተፍ እሞ ሓደ ክረዲት ዘለዎ ክተምጽእ ብሓፈሻ ድማ እቲ ናይ ዕዳጋ ፕላትፎርም ዘሎ ወይ እቲ ባይታ ዘሎ ናይ ኤርትራ ፊልምታት ክሰፍሕ ንዕኡ ንምስራሕ እዩ ቀንዲ ዕላማ ዘሎ ማለት እዩ። ሕዚ ናይ ሶቲግ ኣዋርድ ዘሎ መደብ ሒዝናዮ ዘለና። ሕጂ እቲ ኦልረዲ ዘሎ ህሉው ናይ ዩቲዩብ ዕዳጋ ሒዝና ዝሰራሕና ብውልቂ ጉጅለታት ናይ መንግስቲ ፊልምታት እውን ኣለና። ዝዓበየ ዕዳጋና ማለት እዩ፣ ዝዓበየ ዕድላት። ብሓፈሻ ግን ንሕና ከም ሃገር ከም ህዝቢ ነቲ ኣርት ምስ ሰራሕናዮ ነዚ ናትና ኣርት እዚ ኣብ ዝሓሸ ዕዳጋታት ኣብ ዝተፈላለዩ ሲነማታት ናይ ኩርናዓት ዓለም ዘሎ ዝተፈላለዩ ቋንቋ ዝዛረብ ህዝቢ ነናብ ቋንቋኡ ንሕና ብዝከኣለና ሳብታይትል እናገበርካ ቀያይርካ ማለት እዩ። እንግሊሽ ጥራሕ ይኮን ስጋዕ ሕጂ ብእንግሊሽ ጥራሕ ኢና ሳብታይትል ንገብር ዘለና፣ ግን ብቐጻሊ ከም ሳብ ዝብሎ ዝጸንሐ ብዓረብ፣ ቻይና፣ ህንዲ ገለ ኣብቲ ብዝሒ ህዝቢ ብፍላይ ድማ ተዓዛቢ ናይ ፊልም ዘለዎ ህዝብታት ዘለዎ ከባቢታት ኣብኡ ዝያዳ ዕዳጋ ምፍጣር እዩ ዘሎ እቲ ዕላማ። ብኡ መገዲ ድማ ንህዝቢ ባህሊ ህዝቢ ኤርትራ፣ ንባህልን ክብርታት ህዝቢ ኤርትራ ንምልላይ። እዚ ከም ቀዳምነት ሒዝና ንሰርሐሉ ንሓስብ ዘለና ነዚ ዝመጽእ 2 ዓመት 3 ዓመት ከም መደብ ሒዝናዮ ዘለና እዩ። ብሓፈሻ ናይ ስነ ጥበብ ኤርትራ ድማ ክህልዎ ዘለዎ ነገር ኮይኑ መጀመርታ ሓደ ቅዋም ቀጻሊ ዝኾነ ርክባት ክንካየድ ኣለና ብጥርኑፍ። ምክንያቱ ዓቕሚ ዘለዎ ብጣዕሚ ብዙሕ ሰብ እዩ። ንባዕለይ ኣነ ውላድ ናይቲ ስነ ጥበብ እየ። እቲ ኣርቲስት እቲ ህዝቢ ዘፍረዮም ስነ ጥበባውያን እዮም ንዓይ ኩሉ ዝፈልጦ ነገር ኩሉ ዝኽእሎ ነገር ኣነ ካብ ህዝቢ እየ ተማሂረ። ካብ ኣርቲስት ከማይ እየ ተማሂረ። ናብዚ ንክበፅሕ እቲ ዝዓበየ ድፍኢትን ሓይልን ዝገበሩ ድማ ኣርቲስት እዮም። እቶም ናይ ኤርትራ ናይ ህዝቢ በዚ ኣጋጣሚ እዚ ኣዝየ ከመስግኖም እፈቱ። ኩሉ ስነ ጥበባዊ ኣብ ህይወት ኣነ ብኣካል ዝረኸብክዎ ይኹን ብስርሑ ዝረኣኽዎ ዓቢ ትምህርትን ዓቢ ኣስተምህሮን ፍልጠትን እዩ ዝህብ። ናቱ ውህሉል ድምር እዩ ከዓ ዝግለጽ እዩ ዘሎ። እዚ ዓወት እዚ ናይ ኩሉ ስነ ጥበባዊ ኤርትራ ከም ዝኾነ መጀመርታ ክገልጾ እፈቱ። ብድሕሪኡ ንቐጻሊ እውን ነዚ ተበጺሑ ዘሎ ናብዚ ንላዕሊ ክንበጽሕ ተኾይና ዝያዳ ከለና ሕጂ ግን ብስሙር ዝኾነ ጥርኑፍ ዝኾነ ኣካይዳ ክህሉ ኣለዎ። እና ሓደ ቀዋሚ ዝኾነ ርክባት ክህልወና ኣለዎ። ቀጻሊ ክንመጽእ ኣለዎ። ኣበይ በጺሕና ኣለና ክንግምግም ኣለና። ዝተርፈና ክንግምግሞ ኣለና። ብኸመይ ንረኽቦ ክንሓስብ ኣለና። ከም ኩሉ ሻዕ ድማ ከምቲ ካብ ቀደም ካብ መጀመርታ ሲነማታት ኤርትራ ክጅምር ከሎ ዝነበረ ህዝቢ ኤርትራ ኩሉ ሻዕ ኣብ ጎኒ ስነ ጥበብ ኤርትራ ጠጠው ምስ በለ እዩ። ኣብዚ ዝጸንከረ ግዜ ናብ ዝኸፍአ ግዜ እውን ኣብ ጎኒ ፊልምታትን ስነ ጥበብ ኤርትራ ብሓፈሻ ፊልምታትን ሙዚቃን ኤርትራ ብፍላይ ድማ ፊልምታት ኣብ ጎኑ ጠጠው ኢሉ ህዝቢ ኤርትራ ኩሉ ሻዕ ምስ ተቓለሰሉ እዩ ነቲ ስራሓትና። ሶ ንሕና ነዚ ህዝቢ እዚ ነዚ ዘኹርዕ ኣዝዩ ብርቱዕ ዝኾነ ጸዋር ዓቃል መኸትኡ ዘይውዳእ ዝኾነ ህዝቢ ኤርትራ ሒዝና ደይንበጽሖ ደረጃ የለን። ስለዚ እቶም ስነ ጥበባውያን ኢና ንሕና ክንራኸብ ክንረዳዳእ ኣለና። ሓደ ጥርኑፍ ዝኾነ ሓሳብ ሓሲብና ዓቢ ሓሳባት ንሕሰብ እሞ ብድሕሪኡ እዚ ንዓለም ክትንክፋ ክእል እዚ ንዓለም ከበራብራ ይኽእል እዩ። ህዝቢ ዓለም ነዚ ምስ ረኣዮሲ ክቕይር ይኽእል እዩ መገድታት ወይ ኣካይድኡ ድሕሪ ምባል ንህዝቢ ኤርትራ ድማ ከም ወትሩ ደገፉ ኣብ ግምት ኣእቲና ማለት እዩ። ደገፉ ናብ ተጸቢና ነቲ ዘድልየና ዕላማ ክንሃርም ኢና። ሓራይ ጽቡቕ፣ ዝነበራኒ ሕቶታት ነዚአን እየን ዝመስላ። ካልእ ክበርህ ኣለዎ ወይ ድማ ዝተረስዐ ነገር እንተሎ ዕድል ክህበኩም። ኣነ ክብሎ ደሊ ብዛዕባ እቲ ዓወት እየ ክዛረብ ደሊ። ዓወት ናይ ሰዓረ ዓወት ናይ ሙሉእ ህዝቢ ኤርትራ እዩ። ብፍላይ ከዓ ናይቶም ዝሰርሑ ዘለዉ ኣርቲስት እዩ። ሙሉኦም ዝዓበየ ዝነኣሸ ከምኡ ስለ ዝኾነ ብፍላይ ኣክሰስ ናይ ኢንተርኔት ዘለኩም ኣብ ደገ ዘለኩም ኤርትራውያን ነታ ናይ ህዝቢ ድምፂ ትበሃል ዘላ ከይሰልቸኹም ስጋዕ መጨረሻ መዓልቲ እንዳተኸታተልኩም ሰዓረ ንክዕወት ድምፅኹም ክትህቡ እላቦ። ነቶም ኣብ ኩሉ ኩርናዓት ዓለም ኮንኩም ኣጆኹም ትብሉና ዘለኹም ብኣካል ይኹን እንዳደወልኩም ከምኡ ዳርጋ ክንመፅእ ኢና ኣብቲ ፌስቲቫል ክተድምቑ ነቲ ፌስቲቫል ኢልኩም ትቀራረቡ ዘለኹም ኣብ ጁባ ይኹን ኣብ ኣንጎላ፣ ከባቢ ኣፍሪቃ ዘለኹም ብምሉእኩም ከመስግነኩም ደሊ። እንታይ ሞራልኩም እዩ ንዓና ከዓ ሞራል ኮይንና ዘሎ። እንድሕር ከምዚ ጀሚርና ዘለና ቀፂልና እታ ቀዳመይቲ ተቆቃዕና ትኽእል ናይ ህዝቢ ድምፂ ሰዓረ ክወስዳ እዩ። እሰ ኣነ እውን ብጣዕሚ ከመስግኖም ፈቱ። ኣብዚ ብኣካል መፂኦም ረኺቦም ኣጆኻ ክንመፅእ ኢና ኣብ ናይ ቡርኪና ፋሶ ፌስቲቫል ክንሳተፍ ኢና፣ ኣብ ጎንኻ ኣለና፣ ንዘጋጥመካ ዝኾነ ሽግራት ከም ሽግር ኣይትሕሰቦ፣ ሽግርካ ሽግርና እዩ፣ ዝኾነ ዘጋጥመኩም ዕንቅፋታት ባዕልና ክንፈትሐልኩም ኢና። ንስኻትኩም ጥራሕ ነቲ ናይ ስነ ጥበብ ሕልምኹም ኣግህድዎ፣ ጉየዩሉ። ከም ህዝቢ ድማ፣ ከም ኣርቲስትስ ድማ፣ ከም ስነ ጥበባውያን ንህዝቢ ኤርትራ ኣላልይዎ ምስ ዓለም። ነቲ ዘይፈልጦ ሸነኻት ናትና ናይ ህዝብና ዘሎ ኣብ ውሽጥና ዘሎ ሙቐት ከመይ ገይሩ ከም ዝፍለጥ፣ ከመይ ገይሩ ከም ዝላለ ናብ ህዝቢ ምግባር ሕሰቡ እምበር ካልእ ሽግራት የብልኩምን ኢሎም ኤርትራውያን ዝገብሩልና ዘለዉ ደገፋት ብተደጋጋሚ ከመስግኖ፣ በቃ ደጋጊመ ከመስግኖም እደሊ። ከም ሳሚ ክብሎ ዝጸንሐ ኣብ ዝገብሩልና ዘለዉ ደገፋት መወዳእታ የብሉን። ሕጂ ንዖም ኣነ ብጣዕሚ ከመስግኖም እደሊ። ብሓፈሻ ድማ ንብሙሉእ ህዝቢ ኤርትራ ኣብ ወጻኢ ዘሎ ከይተሓለለ ከይሰልቸወ ነቲ ውድድር ቮት እናገበረ ድምፁ እናሃበ ብተደጋጋሚ ንጎር ምሸትን ንዘይፈለጠ ሰብ ፍለጥ ከምዚ ኣሎ እሞ ድምፅኻ ሃብ እንዳተባሃሉ ነንሕዶም እንዳተወዳደቡ ዝገብርዎ ዘለዉ ነገር ኣመስጊነ ክፀግቦ ኣይክእልን እየ። ሳላ ናቶም ድፍኢት ኢና ንሕና ነዚ ማዕፆታት ንኸፍቶ ዘለና። እዚ ንሕና ሰሪሕናዮ ዘለና ስራሕ ሰብ ከምዚ ገይሮም ቮት ተዘይገብረለይ ህዝቢ ኤርትራ፣ ህዝቢ ኤርትራ ከምዚ ገይሩ ድምፂ ተዘይህበና ኣብ ንበፅሖ ነገር ኣይምሃለወን። ስለዚ ብተደጋጋሚ ኣመስግኖ። ነዚ ተሪፉ ዘሎ እውን ሕጂ ገና ኣይተወደአን ኣሎ እቲ ናይ ድምፂ ምሃብ፣ ኣገራሚ ዝኾነ ናይ ድምፂ ምሃብ፣ ናይ ድምፂ ቁፅሪ ከነመዝግብ ኣነ ትፅቢት ኣለኒ። እዚ ድማ ነቲ ኩሉ ህዝቢ ኤርትራ ማዕረ ክንደይ ሓይሊ ከም ዘለዎ፣ ስነ ጥበብ ኤርትራ ኣበይ ክበፅሕ ከም ዝኽእል ንዕኦም መረዳእታ ስለ ዝኾነ፣ ሶ ንህዝቢ ኤርትራ ብጣዕሚ ከመስግኖ ፈቱ። ከይተሓለለ ብሕጂ እውን ቮት ክገብር ብምሉእና ብሓባር ኮይንና ንስራሕ ንግበረሉ ግዜ ሂብና ንድከመሉ ክብል ፈቱ። ብሓፈሻ ኩሎም ኣርቲስትስ እውን ንኩሉ ፈላጢኦም፣ ንኩሉ ቲፎዞኦም፣ ንኩሉ ደጋፊኦም ኣብ ጎነይ ኮይኖም ብሽምና ድምፅሉ፣ ብሽምና ንዓና ወኪልኩም ድምፂ ሃብዎ ንሰዓረ እንዳበሉ ንዝገብርዎ ዘለዉ ጎስጓሳት ኣዝየ ከመስግኖም ፈቱ። ብጣዕሚ ከይተሓለሉ ከይሰልከዩ ነቲ ናቶም ናይ ዓወት፣ ናይ ኩልና ዓወት ከም ዝኾነ ኣሚኖም ብናይ ሃገር ስራሕ ኣብዚ በፂሕና ምህላውና፣ ብናይ ሃገር ፊልም ካብ ፍቕራዊ ዛንታ ገለመታት ወፂናስ ናይ መኸተና ዛንታ ንሕና ነዘንትወሉ ግዜ በፂሑስ ኣብ ከምዚ ደረጃ የብፅሓና ምህላው ተረዲኦም ኩሉ ህዝቢ ኤርትራ ንቕሓቱ ልዕሊ መጠን እዩ። ነዚ ነገር እዚ ደፊኡ ይሰርሓሉ ስነ ጥበባዊ ኤርትራ ብምሉእ ከመስግኖ ፈቱ ማለት እዩ በዚ ኣጋጣሚ እዚ። ኣብ መጨረሻ ንሚኒስትር ዜና ከየመስገንኩ ክሓልፍ ኣይደልን። ስለምንታይ እቲ ዕማሙ ገይሩ ወሲዱ ሙሉእ ካቨሬጅ ክህብ ስለዝኸኣለ፣ ጋዜጣ ይኹን ኣብ ቲቪ ይኹን ኣብ ሬድዮ ዝግበረ ዝነበረ ነገር ድገፋት ብጣዕሚ ብሉጽ እዩ። ሞራል ዝበና እዩ ንዓና፣ ዓንዲ ሕቖ ኮይና ስለ ዘሎ ሚኒስትር ዜና ንኩሎም የቐንየልና ንደሊ። ከምኡ እውን ሓይልታት ምክልኻል ኤርትራ፣ እዚ ዛንታ እዚ ዛንታ ሓይልታት ምክልኻል ኤርትራ እዩ። ንሶም ዝኸፈልዎ መስዋእቲ ኢና ንሕና ንዛረበሉ ዘለና። ሕጂ እውን ገና ሃገርና ውሕስነት ልኡላውነታ ኣብ ምርግጋጽ፣ ውሕስነት ኣብ ምህላው ዝኸፍሎ ዘሎ መስዋእቲ ማእለያ የብሉን። ኣነ ኣመስጊነ ክጸግቦም ኣይክእልን እየ። ብጣዕሚ እዚ ባይታ እዚ እሶም ዝፈጠሮ ባይታ እዩ። ንሕና ረጊእና ንክንሰርሕ፣ ነቲ ስነ ጥበብ ዝያዳ ናብ ዓለም ምሉእ ክንቃለሰሉ፣ ናብ ዓለም እትወና ኢልና ክንቃለስ እሶም ዝኸፍሎ ዘለዉ ቃልሲ፣ እሶም ዝኸፊሎም ዘምፁልና ባይታ እዩ። ተቃሊሶም ዝፈጠርዎ ባይታ እዩ ነዚ ፈጢርና ዘሎ ዕድላት። ሶ ተደጋጋሚ ከመስግኖ ፈቱ ንሓይልታት ምክልኻል ኤርትራ። ብሕጂ እውን ኣጆኹም፣ ንሕና እሶም ንዓና ዝዓበየ ስራሕ ሰሪሖምልና እዮም ሓይልታት ምክልኻል ኤርትራ። ንሕና ኸ ነዛ ንእሽተይ ብስነ ጥበብ ጌርካ ንዓለም ደላሊ ነገር ምፍጣር፣ ዓለም ከም ትፈልጦ ጌርና ነቲ ናቱ ጅግንነት ናይ ሓይልታት ምክልኻል ኤርትራ ዝኸፈሎ መስዋእቲ ብምሉእ ንምግላጽ ዝፈጥረሉና ባይታ እሶም እዮም እሞ ከመስግኖም ፈቱ። ኣብቲ እሶም ዝፈጠሩልና ሰላምን ርግኣትን ራህዋን ኢና ንሕና ነዚ ነገር እዚ ክንሰርሖ ክኢልና ዘለና። ስለዚ ብጣዕሚ ከመስግኖም ፈቱ። Thank you። ከምኡውን ኣብ ደገ ኮይኑ ኣብ ውሽጢ ዓዲ ኮይኖም ብሶሻል ሚድያ ተሓወርና ብዙሓት ብፆት ኣለዉ። ብጣዕሚ ከመስግኖም ደሊ። ብዘይብኦም እዚ ብፍላይ ናይ ህዝቢ ድምፂ ክእከብን ክቋቋዕ ኣይምኽኣለን ነይሩ። ብጣዕሚ ኢና ነመስግነኩም። ስራሕ ናይ ኩላትና ስራሕ እዩ። ንዑ ተረዲኹም ከዓ ማዕረ ማዕረ ትጓዓዝ ስለ ዘለኹም ብጣዕሚ ነመስግን። ተቐኒና። ሕራይ ኣነ እውን ኣዝየ ዘመስግነኩም ነዚ ቃለ መሕተት እዚ ፈቃደኛታት ኮንኩም ነቲ ብዛዕባ እቲ ፊልም ከምኡ ድማ ብዛዕባ እቲ ውድድር ሓፈሻዊ መብርሂ ንሕብረተሰብ ትገብሩሉ ስለ ፈቃደኛታት ብምዃንኩም ደጊመ ከመስግነኩም ይፈቱ። ኣነ እውን ከም ኩሉ ኣካል ሕብረተሰብ ኤርትራ ማለት እዩ ነዚ ዓወት እዚ ክትበቕዑ ድማ ነቲ ደሊናዮ ዘለና ደረጃ ክትበፅሑ ካብ ልቢ ናተይ ምንዮት ክገልፅ ይፈቱ። ህዝቢ ኤርትራ ድማ ልክዕ ከምዚ ክትብሎ ዝፀናሕኩ ማለት እዩ ብፍላይ በዛ ናይ ፊልም ሳዕሪ ደሚቑ ክወፀላ ዝኸኣለ ኣጋጣሚ ድማ ኣብ ሰለስተ ምድብ ክሕፅየላ ዝኸኣለ ፊልሚ ከምቲ ክትገልፆ ዝፀናሕካ ታሪኽና ታሪኽ ህዝቢ ኤርትራ ስለ ዝኾነ ብፍላይ ድማ ታሪኽ ናይ ምክልኻል ሓይልታት ህዝቢ ኤርትራ ስለ ዝኾነ ኩሉ ሰብ ህዝቢ ኤርትራ ለበዋ ዘለዎ ህዝቢ ኣይኮነን። ኩሉ ግዜ ኣብ ጎኑ ህዝቡን መንግስቱን ደው ምስ በለ እዩ ማለት እዩ። ስለዚ ከም ምዝኽኻር ኢና ነዚ ነገር እዚ ኣልዒልናዮ ዘለና እምበር ድሮ ከምቲ ዝበልኩሞ እዚ ሎሚ ኮይና እንዕለሉ ዘለና ኣብ ዕለት 4 ኢና ማለት እዩ። ንኩላትና ሓፈሻዊ ክሳይ ብሩህ ክኸውን ማለት እዩ። ኣብ ዕለት 4 ኮይና ኣብ ካልኣይ ደረጃ በፂሕካ ኣለካ ብናይ ድምፂ ማለት እዩ። ስለዚ ክሳብ እቲ ናይ ፈነወ ግዜ ድማ ኣብ ሓደ ደረጃ ተበፂሑ ኢና ክንርኢ። ስለዚ ደጊመ ካብ ልበይ ሰናይ ምንዮተይ ክገልፀልኩም ይፈቱ፣ ብፍላይ ሳዕሪ ንዓኻ ማለት እዩ። ዝኸበርኩም ተኸታተልትና ናይ ሎሚ ዕላልና እዚ ክትዕዘብዎ ዝፀናሕኩም እዩ ነይሩ። ኣብ ኩሉ ኩርናዓት ዓለምና እትርከቡ ህዝቢ ኤርትራ ድማ ለባዊ ኣይኮነን፣ ከም መዘኻኸሪ እዩ ነዚ ደረጃ እዚ ወይ ድማ ነቲ ናይ ዓወት ደረጃ ክበፅሕ ተዋሳኢ ሳዕሪ ፍፁም ኣብቲ ናይ ድምፂ ህዝቢ ዘድልዮ ማለት እዩ። ክሳብ እዛ ሕጂ እዛ ቃለ መሕተት እንገብረላ ዘለና ክሳብ እቲ ናይ ዕለት ፈነወ ካልእ ደረጃ ክበፅሕ ይኽእል እዩ። ኣብዛ ሰዓት እዚኣ ግን ኣብ ካልኣይ ደረጃ እዩ ዝርከብ እሞ ክሳብ እቲ ናይ ድምፂ ዝውዳእ ማለት እዩ ኣብ ካልእ ደረጃ ክበፅሕ ስለ ዝኽእል ብሽመይን ብሽም እዛ መደብ ድማ ኣነ ናብቲ ናይ ድምፂ ምልክት ክትፃወቱ ንስኹም እውን በዚ ኣጋጣሚ እዚ ከዘኻኸረኩም ይፈቱ። ዝኸበርኩም ተኸታተልትና ናብ ዝተረፉ መደባት ማእገሪ ከስግረኩም ቅድሚ ምስንባተይ ግን ምስኹም ዝፀናሕና ጋዜጠኛ ሳምራዊት ሊብዮ ምስ ሰኣልቲ ዮሃንስ ዮሴፍ ከምኡ ድማ ኣማን ተኽለ ብምዃንና ብስምኩም ኣዝየ የመስግኖም።